ሰላም ኩልኩም ከመይ ኣለኹም ከመይ ኣሎ ትምህርቲ ሎማዓንቲ ተመሊሰኩም ዘለኹ ድማ ብዳኽላ ኤክስዎርደን ኤንዚነን ክንርኢና መዓልታዊ ንጥቀመሎም ሓሳባትን ቃላትን ማለት እዩ ሎማዓንቲ ዳኽላ ኤክስዎርደን ኤንዚነን ክንርኢና እምበኣር ቅድሚ ናብቲ ትምህርትና ምእታውና كل جزء أنا زأت أخوة كبتحكم متان سبسكرايب جبرو نعين بعد ما شير لايك كومنت داقوركم أتابعوني أمبارح وقتي تمرتنا كنجمرينا شناي مكتتال እምባር ቁጥር ሓደ እንድሕሪና ሃሎ ሰላም ማለት እዩ ሰላም ሆይ ካኒ ሕፅር ኢሉ ሆይ ሰላም ማለት እዩ ዋላንሱ ሃሎ እን ሆይ ሓደን ክልተን ማለት እዩ ድሪ ሰለስተ እንድሕሪና goed morgen ከመይ ሓዲርካ goed morgen ከመይ ሓዲርኪ ከመይ ሓዲርካ كمي حديركم كله زي ما عديت تقملو حنتي يعني سهاني خود مورخن خود مورخن كمي حديركا مالتيو أربعة فير دمان ترينا خود ميداخ كمي وعلكا خود ميداخ كمي وعلكا مالتيو 5 نحرينا حمشتا خاني خود عفون كمي أمسيخا مالتيو مورخة مالت خود مورخة مالت كمي حدير كايو خود ميداخ مالت كمي وعيل كايو خود عفون مالت دما كمي أمسيخا مالتيو زاز دمان تحرينا والتروستن مالت كا ቬልትሩስተን ማለት ከዓ ሰናይ ድቃስ ማለት እዩ ሰናይ ድቃስ ሰናይ ዕረፍቲ ቬልትሩስተን ዘይፍ እንድሕሪና ከዓ ሁኻትሄት ከመይ ኣለኻ ማለት እዩ ሁኻትሄት ከመይ ኣለኻ ሾመንተ ድማ እንድሕሪና het gaat goed met mij gaat het gaat goed شومونت دما hoe gaat het لكو حدا سب het gaat goed met je تبلو of met je met u بخبرت مالتيو እዩ تبلو نعبيتيو يه كأني محزخة مالتيو dus het gaat goed صبوق الله مالتيو نيخ دما niet zo goed صبوق يلن Hoe gaat het? Niet zo goed. صبوغ يلن مالتيو. Niet zo goed. 10 دما hoe heet je? Hoe heet je? من سمك مالتيو. بار عسى تحرخ عن رأى. هو هيتي رئينا تصنيحنا عسرته هو هيتي من سمكا مالتيو عسات حدن بعد رئينا حجي ايك هيت تبل ايك هيت جئيز فيكتشر دوش هو هيتي دحري لكا ايك هيت ساميل ايك هيت ليا ايك هيت ميكيل ايك هيت روبيل ايك هيت فسعايا إكهت جبر كريستوس إكهت لتا سنبات إكهت لتا برهان إكهت لتا سنبات لتا برهان لتا جرجس دابلكا أسمات كتجلس تخليخا دوس هو هيتشن دحلكا شمكا ساميل ندحرالو إكهت ساميل تبلني
هو هيك نحلكا إكهت كستو إكهت ليا إكهت ديانا إكهت فسها ندبلكا كتزارب تخليخا باري توالف نرأي عسر تخلته لوكيايتو انت موتا مساخا من اللاي دسي بلاني لوكي تو انت موتن مساخا من اللاي دس يبلاني انت موتن دايو من اللاي مالتيو عسرت سلسخا نرأي توت زينش دحان كون كسام نراخب مالتيو توت زينش دحان كون كسام نراخب توت زينش تبل توت زينش داخ توت زينش كيد وقا اشي تشاو توت زينش مالتيو فيرتين كان رأي عسرت أربعة توت ستراكس كساب دحراي مالتي زي ستراكس دحرايو سلازي توت ستراكس تيلكا كساب دحراي مالتيو دحراي كنرخبين خلاي يزخون زلو توت ستراكس 15 عسد حمشة دما انترينا توت مورخن كساب صباح مالتيو صباح نراخب توت مورخن كساب صباح وي دما صباح نراخب اوكي باي توت مورخن صباح خنراخبينا قديتا سلازي توت مورخن كاب سرحخا نابنت بهالفة فرايداخ بزيكا عربي الكداخ توت مورخ إنا نبل أوف فاين عفون أوف فاين عفون أوف داخ فرايداخ نتخوين جن فاين ويكند إنا نبلو دحن كنو فاين ويكند حد جزاك لكم ممهراي نداتا مهاركو خلوص عربي يعني را أجين دايليو توت مان داخليو السو تايلني إجنسيه فاين ويكند إلني أنا جن فاين ويكند يزولكا إلني مالتيو أنا جن صبوق أدام سنبت يحلخا يبلكا إلني نسوق قديم سلازمت إلو مالت أسحقني مالتي ديش حجيب عرب انت خوين انت عينا نبل كل جزية كنبل نخيلنا تتمان داخ أي بهالن مالت هيكونن جن فاين ويكند مبالغن اتزبالت خوين يسمع أنا عاي مالتيو فاين ويكند دوش فاين ويكند نولم عرب انت خوين مالتيو دوش إلك داخ توت مورخ بهالفة فرايدا اللين فرايدا خينا كوم زين بال مالتي أبصراحنا أبزخنا مزخنا معلتها وتراخو بس مالتيو بارزستين دارينا داخ كأكتبل تخليخا داخ كسعن رخب داخ توت مورخة داخ توت زينس سعن رخب كتبل تخليخا دوش داخ كأني تشاو مالتيو أو داخ ik moet weg dus dag ik moet weg en ik ga daar لأني مالتيو 17 man ترينا hoe oud ben je كندي أدمخا hoe oud ben je أحسدت شمونت حرينا دما ik ben 25 jaar ik ben 18 jaar ik ben 16 jaar ik ben 12 ik ben 50 jaar ندابلنا كنملس نخيل ككم عدمنا لذي ik ben 25 jaar ik ben 16 jaar ik ben 21 jaar ندابلنا كنملس نخلينا أنا كندزي عمتي أنا كندزي غيره أنا كندزي ملي الله حجي ويجمع كندزي تاريخنا الله نخندزي ندابلنا كنزارة ولا نخلينا بارع ستشحتن را نيخنتين واركم ياي فندان كبي متيخا واركم ياي فندان كبي متيخا إسرار ما إكم أوت إريتريا كاب إترا تمتينا إكم أوت إريتريا نبل كاب هولان تمتينا إكم أوت نيدرلاند
ካብ ኢትዮጵያ እንተመፂና ንባዕልና ኢኮም ኣውት ኢትዮጵያ እንዳበልና ክንምልስ ንኽእል ኢና። ቫርኮምያ ይፈንዳን ቫርኮምያ ይፈንዳን ኢኮም ኣውት ኤሪትሪያ ኢኮም ኣውት ኢትዮጵያ ኢኮም ኣውት ሱዳን እንዳበልና ክንምልሰሎም ንኽእል ኢና ከከም ዓድና ማለት እዩ። እምበኣረይ ንቐፅል ዳኽላይ ስለይፈ ድማ ክንርኢ ኢና ሕጂ መዓልታዊ ክንብሎ ዝግባአና ጌናዩ ዳንዩ እንታይ ክንብል ኣለና እንታይ ክንዛረብ ንኽእል መዓልታዊ መቸም ክንደይ ኣሽሓት ቃላትን ክንደይ ኣሽሓት ሓሳባትን ኢና ንዛረብ። እምበኣር ቁጥሪ 1 እንተሪእና ሕጂ ik ben thuis ኣነ ኣብ ገዛ ኣለኹ ማለት እዩ። ik ben thuis ኣነ ኣብ ገዛ ኣለኹ። ክልተ እንድሕር ሪእና ድማ ኢኻ ናር ባዕውተ ኣነ ናብ ደገ ክኸይድ እየ። ኢኻ ናር ባዕውተ ኣነ ናብ ደገ ክኸይድ እየ። ሰለስተ ik ben moe ik ben moe ኣነ ደኺመ ኣለኹ። ik ben moe ኣነ ደኺመ ኣለኹ። ኣርባዕተ ik ben blij ኣነ ድማ ተሓጒሰ ኣለኹ። ik ben blij ኣነ ተሓጒሰ ኣለኹ ማለት እዩ። ሓሙሽተ ድማ እንተሪእና ik ben verdrietig ኣነ ድማ ሓዚነ ኣለኹ ውሄ ኣለኹ ማለት እዩ። ik ben verdrietig ኣነ ሓዚነ ኣለኹ። ዘስ ሽዱሽተ ik ben ziek ኣነ ሓሚመ ኣለኹ። ik ben ziek ሽዱሽተ ድማ ik ben ziek ኣነ ሓሚመ ኣለኹ። ሸውዓተ ik ben hongerig ik ben hongerig ኣነ ድማ ጠሚኒ ኣሎ። ik ben hongerig ኣነ ጠሚኒ ኣሎ። ሸሞንተ ik ben dorst ik ben dorst ኣነ ከዓ ፀሚእኒ ኣሎ። እንታይ እዩ ኣነ dorst እንታይ እዩ ፀሚእኒ ስለዚ ik ben dorst እንተኢልካ ፀሚእኒ ኣሎ ማይ ፀሚአ ኣለኹ ነቒፅኒ ኣሎ ጎረሮይ ማለት እዩ። ትሽዓተ ድማ እንተሪእና ik wil eten ኣነ ክበልዕ ይደሊ ik wil eten ኣነ ክበልዕ ይደሊ። ዓሰርተ ድማ እንተሪእና ik wil drinken ኣነ ድማ ማይ ክሰቲ እደሊ ik heb honger እንድሕር ኢልና hongerig ik ben hongerig ድማ ክትብል ትኽእል ኢኻ። ik ben dorst ኣነ እውን ፀሚእኒ ኣሎ ኣነ ጠሚኒ ኣሎ። ik heb honger ከዓ ክትብል ትኽእል ኢኻ። ik heb dorst ከዓ ክትብል ትኽእል ኢኻ ማለት እዩ። dus ዓሰርተ ik wil drinken ትሽዓተ ድማ ik wil eten ትብል ኣላ። በኣር ኣብዚአን ዓሰርተ belangrijk woorden moe ደኺመ እዩ። blij ተሓጒሰ እዩ። verdrietig ሓዚነ እዩ። ziek ሓሚመ እዩ። hongerig ጠሚኒ ኣሎ። dorst ፀሚእኒ ኣሎ። ik wil eten ክበልዕ ደልየ ምብላዕ እዩ። drinken ከዓኒ ምስታይ ማለት እዩ። እምበኣረይ 11 ክንርኢ ኢና ሰዓቡኒ። ዓሰርተ ሓደ ድማ እንድሕር ሪእና mag ik water mag ik water ማይ ክትህበኒ ትኽእል ዶ ወይ ድማ ማይ ክቕበል ካባኻ ይኽእል ዶ ማለት እዩ። mag ik water ትባልፍ ድማ 12 dankjewel
يقنيلي مالتيو دانكي فال يقنيلي 13 خرخ خدان خراخ دان مالت كا يقنيلي مالتي ولا سو خراخ دان ገንዘብካ دانكيفل مس بلك حد سب خراخ دان تبلو ገንዘብካ مالتيو خراخ دان 15 ድማ ሶሪ ከዓኒ ዝኾነ ፋውት ምስ ትገብር ጌጋ ምስ ትገብር ወይ ድማ ንሰባት ብዘረባ ይኹን ብካልእ ነገር ምስ ትጎድእ ሶሪ ይቕረይታ ትብሎም ሶሪ ማለት ይቕረይታ እዩ 15 ድማ ኤክስኩሴር መይ እንድሕር ኢልካዮም ከዓኒ ይቕረይታ ግበረለይ ማለት እዩ ኤክስኩሴር መይ እዚ ናይቶም ልዕል ኢሎም ትምህርቶም ጽብሒ ናይ ትምህርቶም ልዕል ዝበለ ዝጥቀምሉ ቃላት እዩ ሶሪ ማኽንያው ዝኾነ ሰብ ይጥቀመሉ ማር ኤክስኩሴር መይ እንድሕር ኮይኑ ከዓ ልዕል ዝበሉ ኣብ ሕክምና ዝሰርሑ ደጓትር ወይ ድማ ዓበይቲ ሓለፍቲ ናይ ዝኾነ ትካላት ሶሪ ገለ ኣይብሉን እዮም ብዙሕ ኤክስኩሴር መይ እዮም ዝብሉ ይቕረይታ ግበረለይ ሕጂ እንታይ እዩ ፍልልይ ኣለዎ ማለት እዩ ክልቲኡ ግን ሓደ እዩ ማለት እዩ ክልቲኡ ይቕረይታ እዩ ብሓፂሩ ሰባት ጥራይ ዝፈላለዩ ኖርማል ሰብ እውን ክጥቀመሉ ይኽእል እዩ ኣዚ ፕሮቶኮል እዮም ዝብልዎ ማለት እዩ ሰስቲን ድሕሪ ኢና ek begrijp het niet ኣነ ኣይተረድእንን ek begrijp het niet ኣነ ኣይተረድእንን ዘሎ ትብል ዘይፍንቲን 17 kun jij dat herhalen ክትገልጸለይ ትኽእል ዶ kun je dat herhalen ትገልጸለይ ትኽእል ዶ 18 ድማ ንርአ wat betekent dat እዚ እንታይ ማለትካ እዩ wat betekent dat እዚ እንታይ ማለትካ እዩ ወይ ድማ እንታይ ማለት እዩ betekent እንታይ እዩ ማለት እዩ እንታይ ማለት እዩ dus 19 hoe schrijf je dat ናብነት what's your name my name is Gerenkiel dus hoe schrijf jij Gerenkiel ትብል ማለት እዩ hoe schrijf je dat ከመይ ጌርካ ትጽሕፎ hoe schrijf je Gerenkiel ወይ ድማ ገብረ መስቀል እንድሕር ኢልካ oh dat is moeilijk naam dus hoe schrijf je dat ከመይ ጌርካ ትጽሕፎ ክሕዞ እንተኾይነስ ከመይ ጌርካ ትጽሕፎ ኢልካ ንሰባት ክትሓትት ትኽእል ኢኻ 20 ድማ kun je langzaam spreken ንስኻ ቀሲልካ ክትዛረብ ትኽእል ዶ kun je langzaam spreken ንስኻ ቀሲልካ ክትዛረብ ትኽእል ዶ ማለት እዩ 21 ክሳብ 30 ድማ ንርአ Maar 21 21 waar is het toilet toilet ማለት ነሸኒ ቦታ ማለት እዩ ወይሰይ ወይ ድማኒ dus waar is het toilet toilet ኣበይ ዘሎ ማለት እዩ waar is het toilet 22 waar is de deur እቲ ማዕጾ ኣበይ ኣሎ waar is de deur እቲ ማዕጾ ኣበይ ኣሎ ዲር ማዕጾይ ቶይለት ወይሰይ ማለት እዩ ሽቓቕ ወይሰይ ቶይለት ድማ ይብልዎ ማዕጾ ከዓ ዲር ይበሃል 23 mag ik binnenkomen dat is gewoon vraag እዚ ሕቶ እዩ mag ik binnenkomen binnen ናብ ገዛኻ ክመጽእ ይኽእል ዶ ማለት እዩ mag ik binnenkomen 24 ik ben verdwaald ማለት ቦታ ጠፊኒ ማለት እዩ ናብ ሓደ ቦታ ትኸይድ ሞ ክትምለስ ግን መውፅእ ትስእን
Dus ik ben verdwaald. Anes botat afiinurlo malatiyu. Ik ben verdwaald. Isran hamishen. Kun je mij helpen? كتحجزني استخدو تقول على مالتيو kun je mij helpen تحجزنيس تخلدو استران شدشان ik wil dit kopen ik wil dit kopen مالت ازي نجر ازي كجزء دليل لخو مالتيو ik wil dit kopen أنا ازي كجزء دليل لخو استران شوعتن hoeveel kost dit እዚ ድማ ክንደይ ዋግኡ ትብል ኣለኻ hoeveel kost dit እዚ ሲ ክንደይ ዋግኡ 28 that is dear እዚ ክቡር እዩ that is dear እዚ ክቡር እዩ ማለት እዩ 29 that is goedkoop እዚ ድማ እንታይ ሕሱር እዩ ማለት እዩ that is goedkoop እዚ ድማ ሕሱር እዩ 30 ik hou van Nederland ik hou van Nederland أنا ድማ ንሆል ኔዘርላንድ ይፈትዋ እየ ማለት እዩ ik hou van Nederland ባር ሕጂ ድማ family and vrienden ድማ ንርአ ስድራ ቤትን መሓዙትን ማለት እዩ ቁጥሪ 1 in that is my family እዚኣቶም ናተይ ስድራ ቤት እዮም that is my family እዚኣቶም ናተይ ስድራ ቤት እዮም 2 ik heb een broer أنا ድማ ሓደ ሓዊ ኣለኒ ik heb een broer أنا ሓደ ሓዊ ኣለኒ 3 ik heb een zus ናይ ድማ ሓንቲ ሓፍቲ ኣላትኒ ik heb een zus ናይ ድማ ሓንቲ ሓፍቲ ኣላትኒ 4 mein vader het Victor ናተይ ኣቦይ ክርስቶስ ሽሙ mein vader het ገረንኪኤል mein vader het ገብረ ክርስቶስ እንዳበልካ ሽም ናይ ኣቦኻ ክትነግር ትኽእል ኢኻ 5 mein moeder het ለተሰንበት mein moeder het ለተሰንበት mein moeder het ለተክርስቶስ ለተፍስሓ እንዳበልና ከዓ ክንገልጽ ንኽእል ኢና 6 ik ben blij met mijn vrienden ik ben blij met mijn vrienden ኣነስ ሕጉስ እየ ብዛዕባ መሓዙተይ ኣነ ሕጉስ እየ ብዛዕባ መሓዙተይ ንኣብነት እሙናት ይኾኑ ፈቃራት ክኾኑ ይኽእሉ dus ስለዚ ሕጉስ ትኸውን ማለት እዩ dus ik ben blij met mijn vrienden ኣነ ሕጉስ እየ ምስ መሓዙተይ 7 wil jij komen ክትመጽእ ትደሊ ዲኻ will jij komen ሕቶ እዚ 7 ማለት እዩ will jij komen ክትመጽእ ትደሊ ዲኻ ማለት እዩ 8 ድማ kom jij langs ክትመጽእ ዲኻ kom jij langs ክትመጽእ ዲኻ ማለት እዩ kom jij langs ሕቶ እዚ ክትመጽእ ዲኻ 9 ድማ laten wij samen eten ንሕና ንኺድ ብሓባር ንብላዕ ማለት እዩ laten wij samen eten ንኺድ ብሓባር ንብላዕ 10 ድማ laten wij wandelen ንኺድ ብሓባር ብእግርና ሸናዕ ንበል ማለት እዩ laten wij wandelen ብእግርኻ ሸናዕ ክትብል እንከለኻ ማለት እዩ 11 wat doe jij graag እንታይ ኢኻ ክትገብሮ እትደሊ ብደስታ ማለት እዩ wat doe jij graag እንታይ ክትገብር እትደሊ ደስ ዝብለካ ነገር ክትገብሮስ እንታይ እዩ ማለት እዩ wat doe jij graag
ክራኽ ማለት ብደስታ ትገብሮ ነገር እዩ። 12 ich kaufe Musik ኣነ ሙዚቃ ይፈቱ ich kaufe Musik 13 ድማ ich kaufe Films ኣነ ድማ ፊልም ይፈቱ ich kaufe Musik ኢልና ፀኒሕና ሙዚቃ ይፈቱ ich kaufe Films ፊልም ይፈቱ ማለት እዩ። 14 ድማ ich kaufe Sporten ስፖርትን ድማ ሙጉያይ ክኸውን ይኽእል ጂም ምስራሕ ክኸውን ይኽእል ሎፕ ክኸውን ይኽእል ኩሉ ስፖርት እዩ። ich kaufe Sporten ኩዕሾ ክኸውን ይኽእል ድሽ ich kaufe Sporten ኣነ ድማ ስፖርት ይፈቱ ኣክቲቪታት ይፈቱ ማለት እዩ። 5 that is look እዚ ጽቡቕ እዩ ማለት እዩ። that is look እዚ ጽቡቕ እዩ ማለት እዩ። that is look ዘስቲን ድማ that is interessant እዚ ድማ ከምዚ ዝስሕብ ነገር እዩ ኢንተርስትን ዝገብረካ ነገር ኣብነት ገለ ነገር ክትርኢ ትደሊ ወይ ኣብነት ፊልም ኢንተርስትን እዩ ዝስሕበካ ነገር ማለት እዩ። that is interessant ትብል ሰይፍቲን ich bin blij mit jou ኣነ ሕጉስ እየ ምሳኻትኩም ንኣብነት ich bin blij mit jou ወይ ድማ ንያይ ሕጂ ንሓደ ሰብ እዩ ስለዚ ich bin blij mit jou ምሳኻሲ ኣነ ሕጉስ እየ ወይ ድማ ምሳኺ ኣነስ ሕጉስ እየ ክትብል ትኽእል ኢኻ ich bin blij mit jou 18 ድማ 17 je bent mein Freund ንስኻ ናተይ መሓዛ ኢኻ ዓርኪ ኢኻ ማለት እዩ je bent mein Freund 19 ድማ je bent mein Freundin ፍሪንዲን ማለት ዓርክኻ ጓል ማለት እዩ ድሽ je bent mein Freundin ንስኽስ ናተይ ዓርኪ ኢኺ ስለዚ ሕጉስ እየ ክትብል ትኽእል ኢኻ ich bin blij mit jou ድማ ክትብላ ትኽእል ኢኻ 20 ich miss you ኣነ ድማ ናፊቐኪ ንኣብነት ich miss you ንመሓዛኻ ክኸውን ይኽእል እዩ ብብዝሒ ግን ንዓርክኻ ንዝኾነ ሰብ እውን ትጥቀመሉ ኢኻ ናፊቐካ ማለት እዩ ብሓፂሩ ich miss you ማለት እዩ። ብብዝሒ ግን ንፍሬንዲን ኢኻ ትብላ ማለት እዩ ንመሓዛ ጓል ዓርክኻ ማለት እዩ። 21 ድማ እንተሪእና ክፈልስቴር እንድሕር ኢልካ ንሓደ ሰብ እንቋዕ ሓጎሰካ ማለት እዩ። እንቋዕ ሓጎሰካ ክፈልስቴር 22 ክፈልስቴር መዓዝ ትጥቀመሉ 21 እንተሪኢኻ ንኣብነት ሓደ ሰብ ፈተና እንተሓሊፉ ክፈልስቴር ትብሎ ዝኾነ ፅቡቕ ነገር ተጋጢሞ እንቋዕ ሓጎሰካ ክፈልስቴር ማለት እዩ። ዓመቱ እንድሕር ኮይኑ ክፈልስቴር ትብሎ ብሓፂሩ ብዙሕ ነገር ኣሎ ክፈልስቴር ኢልካ እንቋዕ ሓጎሰካ ክትብለሉ እትኽእል ግዜ ማለት እዩ። ባድ 22 ፋይነ ፈርያዳግ ሰናይ መዓልቲ ዕለተ ልደት ማለት እዩ። ፋይነ ፈርያዳግ ሰናይ መዓልቲ ዕለተ ልደት ፈርያዳግ ዕለተ ልደት እዩ። ስለዚ ፋይነ ፈርያዳግ እንተኢልኩ ሓደ ሰብ ጽቡቕ ዕለተ ልደት ይግበረልካ ማለት እዩ። 23 ፊል ሲክሰስ ከዓኒ ፊል ሲክሰስ ማለት ከዓ ይስለጥካ ማለት እዩ ብሓፂሩ ፊል ሲክሰስ ማለት ይስለጥካ ንኣብነት ፈተና ትኸይድ ከለኻ ፊል ሲክሰስ ዝብሉኻ ብዙሕ ይስለጥካ ማለት እዩ። በቃ ብሓፂሩ ጽቡቕ ትምኒት ይገልጹልካ ኣለዉ ክትሓልፍ ተስፋ ይገብር ትብል ምሽ ፊል ሲክሰስ ትብሎም በዛ ዓዲ ከዓኒ 24 ድማ ኹት ክዳን ድማ እንታይ ማለት እዩ ጽቡቕ ጌርካዮ ኹት ክዳን ጽቡቕ ጌርካዮ ማለት እዩ 24 ኹት ክዳን ጽቡቕ ጌርካዮ 25 danke for alles
dankie for alles ማለት ድማ ሓደ ሰብ ብዙሕ እንተሓጊዙካ dankie for alles ትብሎ ብዛዕባ ብኩሉ ሲ የመስግነካ ማለት እዩ dankie ነቲ ኩሉ ነገር ዝገበርካለይ ንምባል እዩ dankie for alles 26 ድማ laten wij spelen ንኸይድ ንፃወት ማለት እዩ laten wij spelen በቃ ንፃወት ንኸይድ ንፃወት ኣቋሪፅካ እንተፀኒሕካ laten wij spelen በቃ ንኸይድ ንፃወት ትብል ማለት እዩ 27 wil jij mij helpen ክትሕግዘኒ ትደሊ ዶ wil jij mij helpen ክትሕግዘኒ ትደሊ ዲኻ 28 samen is beter ብሓባርሲ ዝሓሸ ነገር እዩ ማለት እዩ samen is beter ብሓባር ዝሓሸ ነገር እዩ ማለት እዩ 29 ik ben trots op je ኣነ ብኣኻ ኩሩዕ ማለት እዩ ik ben trots op je ኣነ ብኣኻ ኩሩዕ ማለት እዩ 30 ድማ dat is geweldig እዚ ብጣዕሚ ደስ ዘብል እዩ ማለት እዩ dat is geweldig እዚ ብጣዕሚ ደስ ዘብል እዩ ማለት እዩ እምበር ኣሕዋተይ ንሎሚ ዝበልክዎን ትምህርቲ እዚአን እየን ነረን ሕፅር ኢለን ዳውድ ለክ ኣረዲአኩም ክኸውን ተስፋ እናገበርኩ እንተፈቲኹማ ድማ ሼር ላይክ ኮሜንት ሳብስክራይብ ዘይገበርኩም ድማ ሳብስክራይብ እናገበርኩም ኣተባብዑኒ ብካልእ ክሳብ ዝምለሰኩም እምበኣረይ ሰናይ መዓልቲ